عزو سلام تقبل زخبركم تخطاتلتنا كم تمسيون لومي سنب 30 قنبوت ساعة 9 مشسلالو زينا مسنادو حيزالكم قريبا لكم نمكتالكم بخبر زعد من مساهم تصنحن ميكايل حدقو فلما كان بكنت وتاتو افلم ابي السعودية كندا جيرماني زنبرو يرتراويان صنبلنا صنت بلوع الهاجر ومنفس سابعينهم حادقات ترافيك من كاي تتكم تسرقا بحكة ترافيك ملالسو تاوعيد قريبهم ابي زوبا دوبو باب عقاب ماين حمدنا تبابع سراح تعميمو ابي زيناتات وصاي روسيا نبيلاروس نا 500 مليون دولار لغاحي كتبا كم تسمامع تغاليحو ابي كندا ابي قصري احداري بيت تمرتي العلي 200 ريساتات زتغورو لغاسي ترغيبو او وسناسن سريلانكا بزقاتو محرقا مقصال مركب كبيد بكلا كبابي كم صعب زرزر زينا اب رياض السعوديه كمون استفلالي كتماتات كندا جيرماني زنبرو ايرتراوان وترو نخلو دلوات بزبل تيمات صنبل مبل 30 عامت ناصنت بلوع الهاجراو منفس سابعيلهم ككاب بوتون زبصحنا صبصاب شام تولده كوربوي بعسران شمونتن جنبوت اب كتما رياض قصري امباسي ايرترا بازي وسن اكلاو ستافي زتخاده بمانزا كمون بغتا مالت لايف ستريم زتمحللف صنبل حيال زيغاتات كمتخاتلو كابت بوتا زبصحنا حبريتا افليتوم ابتي ببهلاون سنطبباون مسانارؤتات تسنيو نحمشت ساعات زغصله بعل ابومبر محبركم رياضن كبابيان اتو عبد الرحمن امام ناصنت مسهلاونا زتاساسر سلازخونه 24 جنبوت وترو بدمقت كمتتصنبل ابزوبا مس زتراي معبالات دما نايلو عمت بعل فولي دمقتن مقرتن كم زلو بمتكاس نملا حزب ايرتران حيلتات مكلخالون يوهانايلوم فصاميت ጉዳያት ኤምባሲ ወይዘሮ ወይን ገረዝ ገሄር ቦገና ታati ዘሎ ሓድሽን ተስፉን መድረኽ ውጽኢት ናይቲ ን30 ዓመታት ዝተራየ ሓያል መኸተ ምዃኑ ብምሕባር ዶባቱ ዓቂቡ ንኹሉ ሰናይ ክውን ዝገበረ ጅግና ሓይልታት ምክልኻል ከምኡን ንመላ ህዝቢ ኤርትራ የውሃና ገሊጻ ኣብቲ አጋጣሚ ኣብ ሃገራዊ በዓላት ኣብ መድያት ሙዚቃን ዜናውን ጥፈታትን ንነዊሕ ግዜ አበርክቶ ንዝገበሩ ወረቐት ምስክር ክዕደል እንከሎ ጨንፈር ሃማዴ ዝወደቦ ምርኢት ያተዋቅሑን ስእልታት መደባት ህንጸት ሃገርን ቀሪቡም ኣብ ዝተፈላልያ ከተማታት ካናዳ ዝነብሩ ኤርትራውያን በወገኖም ካብ 21 ግንቦት ጀሚሮም ብዝተፈላልየ መሰናዶታት በዓል ናጽነት ብልዑል ማዕርግ ጸንቢሎም እቶም ዜጋታት ኣብ ርእስቲ ብማንዛን በመርበባት ማሕበራዊ መራኸቢታትን ዘካይድዎ በዓል ባንዴራይ አምበልብሊ ዝብል መደብ ብምስራዕ መካይኖም በባንዴራ ኤርትራ አወቂቦም ኣብ ጎደናታት ዝነብሩለን ከተማታት ሰልፊ አካይዶም ሓላፊ ቆንስላው ጉዳያት አቶ አሕመድ ኢማን አቦንበር ሽማግለ በዓላት አቶ ተመስገን ኃይለአብ ከመውን አደንበር ሐማድእ ዳያኒት ሰመረ ነተጻቦታት ዝመከተን ዝሰዓረን ኣብ ንቑሕ ጥምረት ዝተመርኮሰ ሓያል መኸተ ሕጅውን ኣቦቱ ስለዘሎ መጻኢ ኤርትራ ብሩህ ከም ዝኾነ ገሊጾም እዚ ከምዚ ኢሉ እንከሎ ጽምብል መበል 30 ዓመት ናጽነት ካብ 22 ክሳብ 24 ግንቦት ኣብ ዝተፈላልያ ከተማታት ጀርመን ቅጥዕታት ምክልኻል ኮቪድ-19 ብዘኽበር ኣገባባት ኣብ ክፉት ፓርክታት ሰልፊ መካይን ብምውዳብን ብኻል መሰናዶታትን ብድምቀት ተባዒሉም ኣብዚ በሃገራዊ ሽማግለ ከተማታት ዝተማእከለን ዝተዋሃደን ጽምብላት ብባንዴራታት ኤርትራን ህዝባዊ ግንባርን ከምኡን በባህላዊ አልባሳት ዝማዕረጉ ዜጋታት ፍቅሮም ንሃገሮምን ናጽነቶምን ዘንጸባርቕ ጭርሖታትን ስነ ጥበባዊ መሰናዶታትን ከም ዘቕረቡ ካብቲ ቦታ ዝበጽሐና ሓበሬታ አፍሊጡም نابي كالزينام تنشجرون مس مفوخاس عبل علم كاينن ناي موتور تشكركرتن صنيعو صنع غدا حركاتاتن صعبيناتون من كاي تتقم تصرغا بحقتا ترافيك ملالسو بوليس ترافيك زوبا ماكل صويعم ازازي بوليس ترافيك زوبا ماكل ليتنال كولونيل تادس برهانه مسيريناب زكايرو قال محتت حق ترافيك نكلهم تتقم تصرغا بمعركم زملكت بمتقاس بفلاي بسب بشكلتان بصحاوت ساعات زنقساسا بشكلتان ترغغام تحستن حركاتاتن يرأس لزلو قبوط انقاقه كيغبرا زخاخيرو ليتنال كولونيل تادسا سعيبو بفلاي ابز اوانزي اب صرغا ببزح زرايا زلوان بقلطافن مس موتور سايكل زدارغان بصحاوت ساعات زنقساسا بشكلتاتات قصري سلدا كهلون كمون زسقلون كاسكو كوديو ندحنت اقداس ስለዝኾነ ሚኒስትሪ መጓዓዝያን መራኸብታትን ኣብ ሕጋታቱ ከስፍሮ
ተላቢዩ ኣብ ዞባ ማእከል ኣብ ዝሓለፈ 30 ዓመታት ናጽነት ብዝተመዝገበ ልዕሊ 60,000 ሓደጋታት ትራፊክ 1505 ሰባት ክሞቱ እንከለዉ ልዕሊ 22,000 ከቢድን ፎኪስን ኣካላዊ ጉድኣት ከም ዝወረዶም ኣብ ንብረት ዝወረደ ዕንወት ድማ ኣሳት 519 ሚልዮን ናቕፋ ከም ዝግመት ሰነዳት ፖሊስ ትራፊክ ዞባ ማእከል የነጸሩ ኣብ ዞባ ደቡብ ብሰፊሕ ተሳታፍነት ህዝብና ኣባላት ሓይልታት ምክልኻልን ኣብ ዕቃበ ማይን ሓመድን ዝተሰላሰለ ወፈራታት ኣተባባዕ ውፅኢት ከም ትረኽቦ ተገሊጹ ኣብ ዞባ ደቡብ ኣብ 30 ናይ ናጽነት ዓመታት ኣብ ሕዛእቲ ንጥፈታት ምግራብ ዕቃበ ማይን ሓመድን ኣተባባዕ ስራሕ ከም ተዓመ ጨንፈር በዓል መዝን ኣግራብን ሳዘግራምን ወሲኹ ገሊጹ ኣብ 9 መደበራት ፈልሲ ተዳልዮም በብዓመቱ በተማሃሮ ህዝብን ኣባላት ሓይልታት ምክልኻልን ካብ ዝተተኸሉ ልዕሊ 75 ሚልዮን ፈልስታት ኣግራብ ብሰንኪ ዘይስሩዕነት ዝናብን ዋሕዲ ሓለዋን 55 ሚእታዊ ጥራይ ከም ዝጸድቑ ሓላፊ እቲ ቤት ጽሕፈት ኣቶ ገብረ ሚካኤል በርሀ ሓቢሩ ፍግረ መሬት ንምንካይን መሬት ንምርጋን ኣብ 14 ዓበይቲ ማይ ኩዕታት 112,000 ሄክታር መሬት ስለዝተፈወሰ ኣሳት 2 ሚልዮን ቶን ሓመድ ክዕቀብ ከም ዝኸኣለ ዝጠቐሰ ኣቶ ገብረ ሚካኤል ኣብ 663 ዓድታት ልዕሊ 12,000 ሄክታር ሕሩምን ልዕሊ 60,000 ሄክታር ጊዜያውን ሕዛእትታት ተተኺሉ ዘድሊ ናይ ምዝላይን ዳግመ ምግራብን ስራሓት ከም ተኻይደሉ ኣብሪሁ ዝተዓመ ንጥፈታት ምዕቃብ ማይን ሓመድን ፍግረ መሬት ኣብ ምንካይ ባህርያዊ ሃብቲ ገረብ እንስሳ ዘገዳምን ኣብ ምስሳን ምግቢ እንስሳታት ኣብ መውሓስ ከምኡውን ትሕተ ባይታዊ ማይ ኣብ ምህብታም ወታው ተራ ከም ዝነበሮ ጠቒሱ ድማ ካብቲ መደባት ምዕቃብ ማይን ሓመድን ክካይደሉ ዝተጸንዐ መሬት ኣስታት 15 ሚእታዊ ጥራይ ምስልሳሉ ገና ዓብዪ ስራሕ ከም ዝተርፍ ኣገንዚቡ ኣብ ዞባ ደቡብ ብሓፈሻ ኣብ ገጠራት ድማ ብፍላይ እኹል ኣማራፂ ፀዓት ብዘይምህላው ቀንዲ ምንጪ ንዘቤታዊ ሃልኪ ዝውዕል ፀዓት ዕንፀይቲ ምዃኑ ዝሓበረ ኣቶ ገብረ ሚካኤል እዚ ዓብዪ ብዶ ከም ዝኾነ ብምብራህ 31 ሚእታዊት ካብ ህዝቢ መጎጎ ኣድሓነት እኳ ኣተኣታትዩ እንተሎ ምብራስ ኣግራብ ግና ከም ዘይተገተ ገሊፆም ኣቶ ገብረ ሚካኤል ኣብ መወዳእታ ኣብ መጻኢ ነዚ ደረጃ ብኮምን ውልቀ ሰብን እናሰረፀ ዝመጽእ ዘሎ ባህሊ ምግራብ ንምምዕባል ኣብቲ ዞባ ዝርከባ መደበራት ፈልሲ ዓመታዊ ልዕሊ 2 ሚልዮን ፈልስታት ንኸዳልዋ ከምኡውን ኣብነታውን ገረብቲ ንምትባዕ ይስራሓሉ ከም ዘሎ ብምሕባር ዓድታት ማዕረ ማዕረቲ ኣግራብ ንምሕላው ዘካየዶ ጻዕሪ ዝግረብ ቦታን ኣለልየን ንዝግርቡ ከተባብዓ ተላቢዩ ሚኒስትር ሕርሻ ባልዓት ብሓፈሻን በጣም ድረበዳ ድማ ብፍላይ ንምክልኻል ኣብ ዘሰላሰሎ ዕማም ኮለላታት ብምግባር እዋናውን ጭቡጥን ሓበሬታ ብምስናቕ ኣብነታዊ ኣበርክቶ ዝገብሩ ውልቀ ዜጋታት ከም ዘለዉ ይፍለጥ ሓደ ካብዚኦም ኣብ ንኡስ ዞባ ሽዕብ ዝርከብ ዜጋ እዩ ሚኒስትር ሕርሻ ነዚ ዜጋ እዚ ስለ እቲ ዕዙዝ ኣበርክቶ ኣፍልጦ ሂብዎ ኣሎ ህዝባዊ ርክባት ናይቲ ሚኒስትሪ ዘዳልዎ ጸብጻብ ዮናስ አብርሃም ከቕርቦ እዩ ሚኒስትር ሕርሻ ብኣጋጣሚ መበል 30 ዓመት መዓልቲ ናጽነት ካብ 1969 ጀሚሩ ንልዕሊ ፍርቂ ዘመን ኣብ ንጥፈታት ዳህሳስን ሓበሬታን ኣንበጣ ምድረ በዳ ክነጥፍ ጸንሐ ተወላዲ ብሔረ ራሻይዳ ኣብነታዊ ሓረስታይን ስካውትን ኣፍልጦ ሂቦም ወዲ 80 ዓመት ኣብነታዊ ሓረስታይ ስዒድ ሳልሕ ዓገል ኣብ ዝዋን እዚ ኣብ ንኡስ ዞባ ሽዕብ ምምሕዳር ከባቢ ሸልሸላ ዝነብር ኮይኑ ኣብ ሞያ ዳህሳስን ሓበሬታን ኣንበጣ ምድረ በዳ ብዘጥረዮ ፍሉይን ዓሚቑን ተመክሮ ቅድሚ ናጽነት ኣብ ገማግም ባሕሪ ካብ ከባቢ ቅሮራ ክሳዕ ፎሮ ከም ኣዋሃዲ ስካውት ማለት ሓበርቲ ህላወ ኩብኩብታን ኣንበጣን ብምዃን ነጢፎም ኣዲሎ ፎሮ ኢሸባራቅ ይባል ዒቡድ ዓዳያይ ኣድሪህማ ገለብሳግላ መልሃቴ ስጋዕ دوب سودان أو نسرحنا كب سودان وي كب سعودية وكب يمني مصيو كوي وي إثيوبيا مصيو سمعنا نحن موبايل يحالفونا الرشايدة موبايل ده حالفونا نحن أبزوبان إيش زي جعفر حريشة محالف أبزن زحلفا 30 ዓመታት ናጽነት ድማ ኣብ ንኡስ ዞባ ሽዕብ ከም ምዱብ ስካውት ኮይኑ ብእግሩን ብገመልን እናተጓዕዘ ህላዌ ኩብኩብታን በጣ ኣብ ምፍታሽ ብዝገብሮ ፍሉይ ኣበርክቶ ካብ ኢድ ሚኒስትር ሕርሻ ኣቶ ኣረፋይ ነበርሀ ናይ ክብርን ኣፍልጦን ወረቐት ምስክር ተቐቢሎም ኣቶ ስዒድ ካብ ተመክሩ
ኤርትራ ሳላት ትገብሮ ውህድ ኣገባብ ምክልኻል ኣንበጣ ምድረ በዳ ኩብኩብታ ገና ከይነፈሩን ከለው ኣብ መራብሒ ቦቶም ኣብ ትሕቲ ቁፅፅር ከም ዝኣቱ ካብ መሬታ ዝነፍር ኣንበጣ ከም ዘየለን ይመስካር ኤርትራ ነፊሩ ኣይንፈልጥ ኢና ኩሉ ቀትሉ ኢና ኤርትራ ኣብ ምቁፅፃር ኣንበጣ ትኽተሎ እስትራቴጂ ዳህሳስን ሓበሬታን ዝማእከሉ ኣገባብ ምክልኻል ኮይኑ በቶም ብስካውት ዝፍለጡ ሓበርቲ ሓረስቶትን ብመካይንን ተሰነየ ቀጻሊ ኮለላን ዳህሳስን ከም ዝካየድ ይፍለጥ በዚ ኣገባብ ኣብ ዘን ዝሓለፋ 30 ዓመታት ናጽነት ዓመታዊ ኣብ ልዕሊ ፍርቂ ሚልዮን ሄክታር ዳህሳስን ኮለላን ከም ተኻየደ እዚ ድማ ሕመረት ዓወት መስርሕ ምክልኻል ኣንበጣ ምዃኑ ሚኒስትሪ ሕርሻ ይሕበር ኣብ ዞባ ማእከል ብምውሃድ ወለንታውን መንእስያት ሰራሕተኛታት ትካላት መንግስትን ሃገራውን ማሕበራትን ኣብ ምዕቃብ ማይን ሓመድን ዘተኮረ ወፈራ ኣብ ከባቢ ቤት ግርግሽ ተኻይሉ እቲ በዓላይነት ክፍሊ ሕርሻን መሬትን ዞባ ማእከል ዝተሰላሰለ ማእቶታዊ ንጥፈት ኣብ ምስራሕ ቀናታዊ ዛላታትን ምግራብን ዘድሃበ እዩ ድሮ ኣብ ፍርቂ ናይቲ ክፍወስ ተወሰነ መሬት ቀናታዊ ዛላታት ከም ተሰርሐ ኣባል ክፍሊ ሕርሻን መሬትን ዞባ ማእከል ኣቶ ኣብርሃም ኢዮብ ገሊጾም ኣብቲ ካብ ወርሒ መስከረም 2020 ወትሩ ቀዳም ክ30 ዝጸንሐ መደብ ወለንታውያን ኣባላት ሃማደ ሃማመተ ሃኮሰ ኣባላት ምምሕዳር ዞባ ማእከልን ካልኦት ኣካላት መንግስትን ከም ተሳተፉ ኣስታት 1,000 ፈልስታት ኣግራውን ከም ተተኽለ ሓቢሮም ሓላፊት ጨንፈር ሃማደ ዞባ ማእከል ወይዘሮ ኣለም በላይ ከምውን ኣብ ሃማመተ ሓላፊት ምክታል ዞባታት መንእሰይ ሄለን ኣሚነ ኣብ ዝሃቦ ሓበሬታ እቲ ማእቶት ኣብ ርእሲ እቲ ነቲ ጓሓፍ ዝውገደሉ ዝነበረ ኣከባቢ ምልማዕ ውህደትን ኣድማዕነት ሰራሕተኛታት መንእስያትን ዝተጸባርቐሉ ምዃኑ እውን ገሊጸን ክቡራት ተዓዘብቲ ድሕሪ ዝዓጻር መሰጋገሪ ናግራው ዜናታት ሒዘ ክምለሰኩም እየ ምክታልኩም ክትቅጽሉ ደጊመ ብቕብሪ ዕድም ዜናው መሰናዶ ኤርቲቪ ኦም ትከታተሉ ዘለኹም ክቡራት ተዓዘብቲ ስለምክታልኩም ኣዝየና ነመስግን ዜናታት ኣጽል ዜና ውጻኢ ኣሜሪካን ኤውሮጳዊ ሕብረትን ኣብ ልዕሊ መንግስቲ ቤላሩስ ሓድሽ ገዳ ከም ዝውስና ኣብ ዝሕብራሉ ዘሎ እዋን ሩስያ ናይ $500 ሚልዮን ልቓሕ ክትህባ ከም ተሰማምዐት ተቓሊዑ እዚ ዝተሓበረ ኣብ ሩስያ ናይ 2 መዓልታት ናይ ስራሕ ምብጻሕ ዝፈጸመ ፕረዚደንት ቤላሩስ ኣሌክሳንደር ሉካሼንኮ ሎሚ 30 ግንቦት ምስ ፕረዚደንት ቭላድሚር ፑቲን ተራኺቡ ኣብ ዝተዘራረበሉ እዩ መንግስቲ ሩስያ ኣብ ዝሃቦ መግለጺ እቲ ፊናንሳዊ ልቓሕ ኣካል ናይቲ ቁጠባ ቤላሩስ ንምድጋፍን ኣብታ ሃገር ዝተላዓለ ህዝባዊ ናዕቢ ንምዕራፍን ዝተኣትወ ናይ $1.5 ቢልዮን ልቓሕ መብጽዓ ምዃኑ ኣፍሊጡ ኣብ ዝሓለፈ ወርሒ ጥቅምቲ ሩስያ ናይ $500 ሚልዮን ልቓሕ ንቤላሩስ ከም ዝሃበት ይዝከር መንግስቲ ቤላሩስ ብክልል ኣየር ሃገሩ ትጓዓዝ ንዝነበረት ዋንነት መንገዲ ኣየር ራያን ኤር ናይ መጥቃዕቲ ቦምብ ስጋት ከም ዘሎ ብምግላጽ እታ ነፋሪት ኣብ ሃገራዊ ማዕርፎ ነፈርቲ ሚንስክ ከም ተዓልብ ብምግባር ኣብታ ነፋሪት ተሳፊሩ ዝነበረ ተቃዋሚው ኣብ ትሕቲ ቀይዲ ከም ዘእተወ ዝኸሳ ኣሜሪካን ካልኦት ሃገራት ምዕራብን ኣብ ልዕሊኡ እገዳታት ከጽንዓ ምውሳነን እዩ ዝሕበር ድሮ እውን ሓያሎ ሃገራት ኤውሮጳ ኣብ ልዕሊ ቤላሩስ ናይ በረራ እገዳታት ኣጽኒዐን ከም ዘለዋ እዩ ዝግለጽ ኣብ ቤላሩስ ድሕሪ ዝተኻየደን ፕረዚደንት ኣሌክሳንደር ሉካሼንኮ ብዓብላል ድምፂ ንሳልሳይ ሕብረት ዝተዓወተሉ ምርጫ ህዝባዊ ናዕቢ ከም ተለዓዓለ ይዝከር መንግስቲ ቤላሩስ እቲ ህዝባዊ ናዕቢ ንሃገሩ ንብታን ብሃገራት ምዕራብ ዝተመወለን ዝተሃንደሰን ምዃኑ ብምግላጽ ንምቁፅጻሩ ተረርቲ ስጉምታት ከም ዝወሰደ ኣብ ወሰናስን ስሪላንካ ብዘጋጠመ ሓደጋ ባርዕ ዝተቓጸለት ዓባይ ናይ ጽዕነት መርከብ ኣብ ገማገም ደሴታዊት ሃገር ከቢድ ብከላ ከም ዘስዓበ ተሓቢሮም በቲ ኣብዛ ዋንነት ኣብ ሲንጋፖር ዝመደበሩ ትካል መጓዓዝያ ባሕሪ ዝኾነት መርከብ ዘጋጠመ ሓደጋ ባርዕ መስሕብ በጻሕትን ማእከል ምግፋፍ ዓሳን ዝኾነ ገማገም ስሪላንካ ብፕላስቲካዊ ጓሓፍን ነዳድን ካልእን ተበኪሉ ከም ዘሎ ተገሊጾም እቲ ሓደጋ ባርዕ ኣብታ መርከብ ዘጋጠመ ላሕኪ ናይትሪክ ኣሲድ ከም ዝሰዓበ ኣፈናዊ መጽናዕቲ ከም ዝሕብር ዝጠቐሱ ሰመዚ ስሪላንካ 25 ምዃኖም ዝገለጽዎም ሰራሕተኛታት እታ መርከብ ኣብ ትሕቲ ቀይዲ ከም ዘለዉ ኣረዲኦም ተኸሲቱን ዘሎ ብከላ ገማግም ንምንጻሕ ንመዓልታት ዝቐጸለ ስራሓት ይካየድ እኳ እንተሎ ብቐሊል ዝፍወስ ዘይመስል ዕንወት ኣከባቢ ከም ዝወረደዮም ተጣበቕቲ ይመስል ኣከባቢ ዝሕብሩ ዘለዉ
بتحرق بارع اتا مركب تسعيناتو زنبرت لعلي 25 طن نايتريك اسيد صوديوم هيدروكسيد كمون استفرالي قبعاتات زيتن كيميكالاتن كم تقاتل يزغلص ابتي بكلا وريدو زلو ناستات 8 كيلومتر زرغح جماجم سريلانكا زغبر زنبر نطفتات مكفاف عصا كونزف بزته محلالف تزاز لعلي 4500 قففت عصا بالوتا تصليهم كم زلو منقس سريلانكا حبيرهم كبرات عزبتنا الساعة استدالو زينا ومسنادو نمزام كاندي عرستا زينا بمنقار كفليكم ابي سعوديا كندا جرمنن زينوبرو يرتاوان صندناتنت بلعل هاجراوي منفسا بيلاو حدقات ترافيك نمنكاي تتقمت صرغا بحقتا ترافيك ملالسو بوليس ترافيك صويعو ኣብ ዞባ ደቡብ ኣብ ዕቃበ ማይን ሓብርና ተባባዕ ስራሕ ተዓሚኑ ሩስያ ንቤላሩስ ናይ 500 ሚልዮን ዶላር ልቓሕ ክትባ ከም ተሰማምዕ ተቓሊሑ ኣብ ካናዳ ኣብ ቀጽሪ እንደቀባት ተምህር ዝነበረ ተሓዳሪት ቤት ትምህርቲ ልዕሊ 2 ሜትር እሳት ኣስተቕብሉ ጋስ ተረኺቡ ኣብ ወሰናስን ስሪላንካ ኣብ ዘጋጠመ ሓደጋ ምቅጻእ ናይ ጽዕነት መርከብ ከቢድ ብከላ ከባቢ ከም ሰዓበት ሓቢሩ ክቡራት ተዓዘብቲ ዜና ኣብዚፍጸም ሰላም